እዚ ካብ መደበር ቴሌቪዥን ቀረን ቀራ ዝመሓላለፍ ፍሉይ ፕሮግራም ስፖርት እዩ። ናይ ሎሚ ምሸት መደብና ክትከታተሉ ድማ ብኽብሪ ንዕድም። መጀመርያ ዜና ስፖርት። ዜና ዘስማዓኩም ኣነ ባዕለይ ድፈኖም ዓይኖም እየ። እቲ ንነዊሕ እዋን ብኣፍቀርቲ ስፖርት ትጽቢት ክግበረሉ ዝጸንሐ መኸተ ጉስጢ ኣብ መንጎ ጥሕሻን ሰቋርን ሎም መዓልቲ ክካየድ እዩ። ነዚ ግጥም እዚ ብሓገዝ ናይ ቴሌቪዥን ኣስታት 50 ሚልዮን ህዝቢ ክዕዘቦ ምዃኑ መደበር ሬድዮ ወልፈስፈስ ገሊጹ። ዝናዊ ተጓሳጣይ ጥሕሻ ንሓጸርቲ ወኪሉ ሓያለ ግጥማት ኣካይዱ ዝተዓወተ ሰብ እዩ። ጥሕሻ ኣብ ናይ ከቢድ ሚዛን ማለት ኣብ ናይ 23 ኪሎ ውድድር ሻምፒዮና ንኣስታት 800 ዓመታት ክብረ ወሰን ጨቢጡ ዝጸንሐ ተጓሳጣይ እዩ። እቕሬታ ተዓዘብቲ፣ ብምኽንያት ብልሽት ቴክኒክ ኣቋሪጸ ጸኒሐ። ጥሕሻ ታሪኽ ኣመዓባብልኡ ተሓቲቱ ክምልስ ከሎ፣ መኸተ ጉስጢ ቅድሚ ልደት ክርስቶስ ምስ በዓል ኣዳም ጀሚረዮ ክብል ገሊጹ። እቲ ንነዋሕቲ ወኪሉ ምስ ጥሕሻ ዝጋጠም ዘሎ ውሩይ ተጓሳጣይ ሰቋር፣ ቅድሚ ሕጂ ኣብ ዘካየዶም ናይ ከቢድ ሚዛን ማለት ናይ 23 ኪሎ ናይ ሻምፒዮና ውድድር 50,000 ግዜ ብምስዓር ክልተ መርከብ ሙሉእ ናይ ወርቂ መዳልያ ከም ዝተሸለመን ኣርባዕተ ኤነትሪ ሙሉእ ድማ ናይ ብሩር መዳልያታት ክረክብ ዝኸኣለ ተጓሳጣይ እዩ። ሶቋር ታሪኽ ኣመዓባብልኡ ኣብ ጉስጢ ኣመልኪቱ ክገልጽ ከሎ፣ ጉስጢ ይብል ሶቋር፣ ጉስጢ መሬት ከይተፈጥረት ኮላ ኣብ ማርስ ኮይነ እየ ጀሚረዮ ብምባል ኣብ መኸተ ጉስጢ ዘለዎ ተመክሮ ገሊጹ። ብኻልእ መዳይ ድማ እዚ ኣብ መንጎ ጥሕሻን ሶቋርን ዝግበር ዘሎ ግጥም ነቲ ተደጒሉ ዝጸንሐ ግጭት ሓጸርትን ነዋሕትን እንደገና ከለዓዕሎ እዩ ዝብል ስግኣት ከም ዘሎ ዕግርግር ዝተባህለ ሰሙናዊ ጋዜጣ ኣፍሊጡ። ሓደ ሓደ ናይ ስፖርት ተንተንቲ ከም ዝብልዎ ድማ፣ ብሰንኪ እዚ መኸተ ጉስጢ እዚ ኣብ መንጎ ሓጸርትን ነዋሕትን ግጭት እንተተጀሚሩ፣ ምናልባት ሳልሳይ ኲናት ዓለም ከይለዓል ኣስጋኢ ምዃኑ ሓቢሮም። ሓደ ኣፈኛ ናይቶም ሓጸርቲ ኣብ ዝሃቦ ጋዜጣዊ ዋዕላ ድማ፣ ማሕበር ሓጸርቲ ንነዋሕቲ ሰባት ካብ ዓለም ሰጒግካ ሓጸርቲ ብሰላም ክነብሩሉ ዝኽእሉ መንገዲ ንምፍጣር ናብ ቤት ጽሕፈት ሕቡራት መንግስታት ጥርዓን ከም ዘቕረበን ይዘራረበሉ ከም ዘሎን ገሊጹ። ማሕበር ነዋሕቲ ብወገኑ ኣስታት 90 ቢልዮን ነዋሕቲ ዝተሳተፍዎ ዓቢ ሰላማዊ ሰልፊ ኣካይዱ። ኣብዚ ዳውን ቱ ሓጸርቲ፣ ሄል ቱ ዘ ሓጸርቲ ዝብሉ ጭርሖታት ዝሓዙ ነዋሕቲ ዝነበሩሉ ሰልፊ እዚ ኣብ ልዕሊ ሓጸርቲ ንዘለዎም ጽልኢ ሓጺር ጠርሙስ ብምስባርን ጋዜጣ ብምቅጻልን ይገልጽዎ ነይሮም። ኣንቲ ሓፍትና፣ ጸገምኪ ኮንክና። ጡብኪ ናስዳ ዋላ ገጽኪ? ኩሉ፣ ወይለከደ። ክሊ ሱቕ በሊ። ጂምናስቲክ ኣዘውትሪ። ኣይሮቢክስ ፍቱን መድሃኒት እዩ። እንታይ መዓት እዩ? ጡብ ድዩ ዋላ ታባ ተረባረብ እኮ ምላይ ስኢናዮ። እንታይ ኢኻ ወደይ ተሕፍረና? ሱቕ ኢልካ ደይ ትስእለና? እንጀራ እንድዩ። እንተስ ገጽ እንተስ ሃርገጽ ሰለኬ እምበር ኣበይ ደኣ ክኣቱ? ኣንታ ወዲ ተብዝሖ ኣለኻ። ተብዝሖ ንስኺ እባ። እንጀራ ድዩ ከም እንጀራ ስጋ ዝመስል ከናፍር ክትልምጽ ትብል ብዛዕባ ምሳኻ ኣዛረብን ሞርሟ። ክድክረካ ዶ? ኮላይ፣ ኮላይ ርዳ። ወይለይ፣ ወይለይ። ስማዕ እታ። ኣቤት። ትስእለኒ ዲኻ ኣይትስእለንን? ስእለክን ፈርቓን። ከመይ ዘይስእለኪ? ክትሰኣሊ እንዲኺ መጺኺ። ኣነ ኸኣ ሰኣላይ እየ። ይስእለኪ እምበር። ቀልጥፍ በል ሰኣለኒ። ሕራይ። ኣተንፍስ፣ ኣተንፍስ ጉዕለይ። ቶግ ኢልካ ኣይትኩረስ። ንሱ ኢና ዝበልና። ነፊስካ ዶ ጉዕለይ? ኣንታ ስቕ ኢልካ ዶ ይስእለና? ኣበይ ኣለኻ? ዘየለኻ? ተነፊኻ ኣለኻ ስለ ዝኣትኳስ ምስ ነፈስካ ኣብዚ ዓይኒ ካሜራ ጨጉርኻ ጥራይ ተርኢ።